ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ሰዓትና ኣኺሉስ ንሰሙን መመላእታ ከነዳልዎም ዝቐነና ትሕዝቶታት ሒዝናልኩም ቀሪብና ኣሎና። መደባት ድምፂ ፖሊስ ንምክትታል ምሳና ሓቢርኩም እትርከቡ ክቡራት ሰማዕትና፣ ኣብ ምውሃድ መደባት ምሳኹም ሓቢረ ዘለኹ ሓበን የማነ። ሰላምታ ይረሳዕኩን። ሰላም። እዚ መደብ እዚ ብኣባላት ህዝባዊ ርክባት ሰሙናዊ እናተዳለወ ዝቐርብ መደብ እዩ። ድምፂ ፖሊስ ካብ እትፍልም ኣትሒዛ ዝተፈላለዩ ትሕዝቶታት ዝሓቆፉ መደባት ሒዛ ቀሪባ እያ። እንሆ ድማ መበል 342 ፈነወኣ ናብ እዝኒ ሰማዕታ ተብል። እዚ ድማ ሳላ ተሳትፎኹምን ደገፍኩምን እዩ እሞ ከም ወትሩ ቀጽልዎ እናበለት ናብ ዜና ፖሊስ። ኣብ ርሑቕን ቀረባን ብምዃን ብሬድዮን ሳተላይትን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ተኸታተልትና ከመይ ትቕንዩ? ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል። ኣታሊሉ ገንዘብ ዝወሰደ መምህር ተቐይዱ። ኣብ ቤት ትምህርቲ ካልኣይ ደረጃ ሓላይ ኣስመራ መምህር ተመዲቡ ክሰርሕ ዝጸንሐ ተኽለ ብርሃን ገብረ መድህን ኣብርሃም ብዝፈጸሞ ምትላል ኣብ ካልኣይ መደበር ፖሊስ ተቐይዱ ጉዳዩ ድሕሪ ምጽራይ ናብ ቤት ጽሕፈት ኣኽባር ሕጊ ከም ዝተላእከ ካብቲ መደበር ፖሊስ ዝረኸብናዮ ሓበሬታ ነጺሩ። ተጠርጣሪ ተኽለ ብርሃን ብቁማር ምጽዋት ተኸሲሱ ኣብ ካልኣይ መደበር ተቐይዱ ኣብ ዝነበረሉ እዋን ምስ መርጌታ ኣማኑኤል መሓሪ ብርሃነ ዝተባህለ ካልእ ቅዩድ ሌላ ከም ዝመስረተን ካብቲ መደበር ፖሊስ መቕጻዕቲ ወዲኡ ምስ ወጸ ድማ ካብ ፈለጥትን ስድራ ቤትን መርጌታ ኣማኑኤል ብምትላል ገንዘብ ከም ዝተቐበለ እቲ ሓበሬታ የረድእ። ዝጥቀመሉ ዝነበረ ሜላ ኣመልኪቱ መርማሪ ካልኣይ መደበር ፖሊስ ሃብተ ማርያም ኣብርሃም ንድምፂ ፖሊስ ኣብ ዝሃቦ ሓበሬታ ተጠርጣሪ ነቶም ዝረኽቦም ዝነበረ ሰባት ኣማኑኤል ናይ ገንዘብ ዋሕስ ክገብር ብቤት ፍርዲ ተፈቒዱሉ ኣሎ፣ ቀልጢፉ ክወፅእ ገንዘብ ተቐበለለይ ስለ ዝበለኒ ሃቡኒ እናበለ ካብ ዝተፈላለዩ ሰባት ብድምር 42,000 ናቕፋ ተቐቢሉ ኣብ ውልቃዊ ጥቕሙ ከም ዘውዓሎን ፖሊስ ብመሰረት ዝቐረበሉ ጥርዓን ምስ ኣመልከትቲ ብምትሕብባር ብዘካየዶ ምክትታል ብ4 ነሓሰን ተጠርጣሪ ከም ዝሓዞን ብዝተኻየደ መስርሕ መርመራ ከዓ ነቲ ገበን ከም ዝፈጸሞ ምእማኑን ተፈሊጡ። ተጠርጣሪ ኣርባዕተ ግዜ ምትላልን እምነት ምጉዳልን ሓደ ግዜ ድማ ብረት ስርቂ ምሓዝ ዝብሉ ሕሉፋት ገበናት ከም ዘለውዎ እውን መርማሪ ሃብተ ማርያም ወሲኹ የብርህ። ፖሊስ ዞባ ማእከል ኣመና ምግራህን ምእማንን ግዳይ መታለልቲ ዝገብር ስለ ዝኾነ ሰባት ክፍጽምዎ ወይ እውን ክሳለጠሎም ንዝደለይዎ ኣስተውዒሎምን ሕጋዊ መንገዲ ተኸቲሎምን ክፍጽሙ ከም ዘለዎም ኣዘኻኺሩ። ብፈተነ ስርቂ ዝተጠርጠሩ ተቐይዶም። ዓንደ ሚካኤል ጎይቶኦም፣ ዳናይ ከሰተን ኤፍሬም ታደሰን ዝተባህሉ ነበርቲ ዓዲ ሓርቦ ብ3 ነሓሰ 2020 ብምቁጽጻር ሕግን ስርዓትን ምምሕዳር ከተማ ተገፊፈን ከባቢ ሆስፒታል ዓይኒ ማይተመናይ ኣብ ዝርከብ ኣህዱ ማሕበራዊ ተሃድሶ ተኣኪበን ካብ ዝነበራ ሰለስተ እግረን ብሽክሌታታት ካንሸሎ ዘሊሎም ብምእታው ክሰርቁ ድሕሪ ምፍታኖም ብምክትታል ኣብ ሓለዋ ዝነበሩ ኣባላት ህዝባዊ ሰራዊት ከም ዝተተሓዙ ካብ ራብዓይ መደበር ፖሊስ ዝበጽሐና ሓበሬታ ገሊጹ። ጥርጡራት ነዘን ብዘይሕጋዊ ኣገባብ ብሕቡእ ክሰርሑለን ዝጸንሑ ብሽክሌታታት ድሕሪ ምትሓዘን ጽምዋ ሰዓታት መሪጾም ካብቲ ዝነበራሉ ቦታ ክወስድዎን ብምፍታኖም እዮም ኢድ ብኢድ ክተሓዙ ክኢሎም። እዘን ዝተጠቕሳ ተሽከርከርቲ ጠንቂ ትራፊካዊ ምጭቕጫቕን ሓደጋታትን ብምዃነን ኣገልግሎት ክህባ ብሕጊ ዘይፍቀደን እኳ እንተኾነ ኣብዚ እዋን እዚ ግን ብብዝሒ ክንቀሳቐሳ ይረኣያ ብምህላወን ወነንተን ንሕጊ ዘለዎም ተማእዛዝነት ከኽብሩ ራብዓይ መደበር ፖሊስ ኣዘኻኺሩ። ወዲቑ ዝተረኽበ ገንዘብ ናብ ዋናታቱ ተረኪቡ። ወዲቑ ዝተረኽበ ገንዘብ ናብ መደበር ፖሊስ ከም ዝተረከበን ዋናታቱ ከም ዝተረከብዎን ሻውዓይ መደበር ፖሊስ ናብ ድምፂ ፖሊስ ኤርትራ ኣብ ዝለኣኾ ጸብጻብ ገሊጹ። ብ26 ነሓሰ 2020 ንወዲ 48 ዓመት ኣቶ ምሕረተኣብ ሃብተ ኣድራሻ ዓዲ ጓዕዳድ ነቲ ዘይናትካ ኣይናትካን እዩ ዝብል ሓደ ካብ መለለይታት ህዝቢ ኤርትራ ዝኾነ ሰናይ ተግባር ተኸቲሉ ወዲቑ ዝረኸቦ 3970 ናቕፋ ንፖሊስ ኣረኪቡ። እዚ ከምዚ ኢሉ እንከሎ ወዲ 42 ዓመት ዋና ገንዘብ ነጋ ቀለታ ዓንደ ገንዘብ ከም ዝጠፍኦ ናብቲ መደበር ክሕብር ኢሉ ምስ መጸ ገንዘቡ ብገባሪ ሰናይ ተረኪቡ ምስ ጸንሖ ንኣረካቢ ምሕረተኣብ ኣመስጊኑ ገንዘቡ ካብ ሻውዓይ መደበር ፖሊስ ተረኪቡ። ከምኡ እውን ኢዮብ መንግስተኣብ ተስፋማርያም ዕድመ 33 ኣድራሻ ዓዲ ዃላ ብ20 ሓምለ 2020 ኣብ ብሎኮ ጎዳይፍ ወዲቑ ዝረኸቦ 5250 ናቕፋ ናብ ሻውዓይ መደበር ፖሊስ ድሕሪ ምርካቡ ብ2 መስከረም 2020 ኣቶ ግርማይ ገብረዝጊ ዋና ከም ዝኾነ ስለ ዝተረጋገጸ ገንዘቡ ካብቲ መደበር ክርከብ ክኢሉ። ሻውዓይ መደበር ፖሊስ ኣብ መልእኽቱ ሰናይ ተግባር ጾታ ዘይፈሊ መንእሰያትን ሽማግለታትን ትሕቲ ዕድመ ቆልዑ ከይተረፉ ዝሳተፍዎ ቅዱስ ተግባር እዩ። ነዚ ሰናይ ተግባር ክንዕቅቦ ይግባእ ኢሉ። ፈኮስቲ ጉዳያት ብምርድዳእን ምክብባርን ክፍትሑ ከም ዝግባእ ተሓቢሩ። ገለ ካብቶም ኣብ መደበራት ፖሊስ ዝቐርቡ ጥርዓናት ብምርድዳእን ኢሂን ሚሂን ብምብህሃልን ክፍትሑ ዝኽእሉ ፈኮስቲ ጉዳያት ምዃኖም ዘዘራረብናዮም ሓለፍቲ መርመራ ገበን ገሊጾም። እቶም ብቕንዕናን ናይ ምርድዳእ መንፈስን ክፍትሑ ዝኽእሉ ፈኮስቲ ጉዳያት ሰኣን ግቡእ ኣተኣላልያ፣ ኣካል ምጉዳልን ኪንኡ ዝኸይድ ኣሉታዊ ሳዕቤናት ብምኽታል ኣብ ንጥፈታት መደበራት ፖሊስ ዘይተደልየ ጻዕቂ ክፈጥሩ ከም ዝረኣዩ ድማ ወሲኾም ሓቢሮም። ኣብ መወዳእታ ተኸባቢርካን ተረዳዲእካን ምንባር መርኣያ ምዕቡል ባህሊ ሕብረተሰብ ኤርትራ ምዃኑ ብምጥቃስ ኩሎም እቶም ብፈኮስቲ ጉዳያት ዝሰሓሓቡ ሰባት ብክልተኣዊ ምርድዳኣት እንተዘየሎ ድማ ክሽምግሉ ዝኽእሉ ለባማት ሰባት ብምጽንባር ጸገማቶም ክፈትሑ ከም ዘለዎም ኣጥቢቖም መኺሮም። ዝኸበርኩም ሰማዕትና ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ይስዕብ። ሰሙን ኣብ ዝወሰደ ጸረ ገበናዊ ወፍሪ 157 ጥርጡራት ተቐይዶም። ኣብ ሲንጋፖር ሰሙን ኣብ ዝወሰደ ወፍሪ ኣብ ልዕሊ ዘይሕጋዊ ውርርድ ቅድድም ኣፍራስ፣ ጥልመትን ምትላልን ብዝተኣሳሰሩ ገበናት ዝተኸሰሱ 157 ጥርጡራት ብፖሊስ ከም እተቐየዱ ምንጭታት ዜና እታ ሃገር ኣቃሊሐን። ካብዞም ብጥልመትን ምትላልን ተኸሲሶም ኣብ ትሕቲ ቀይዲ ኣትዮም ዘለዉ 157 ሰባት እቶም 128 ደቂ ተባዕትዮ ክኾኑ ከለዉ እተን ዝተረፋ 29 ድማ ደቂ ኣንስትዮ እየን። ኣብ መንጎ 16ን 81 ክሊ ዕድመ ዝርከቡ ኸኣ እዮም። እቲ ወፍሪ ብፖሊስ ተመሪሑ ብምትሕብባር ማእከላይ ቤት ጽሕፈት ምቁጽጻር ናርኮቲክስ፣ ክፍሊ መጓዓዝያ ምድሪ፣ በዓል መዚ ኢሚግሬሽንን ሓለዋ ብሎኮታትን ምክያዱ ዘረድአ እቲ ዜና፣ እቶም ገበናት ብጸሓይ ቀትሪ ምፍጻሞም እውን ኣብሪሁ። ኣብቲ ዕዉት ምንባሩ ዝተነግረሉን ንሰሙን መመላእታ ዝተኻየደን ወፍሪ፣ ብዘይካቶም ዝተጠቕሱ ገበናት ኣብ ናይ ሓሶት ልቓሕን ሓረጣን፣ ቁማር፣ ንግዲ ቀረጽ ዘይተኸፍሎም ካርቶናት ሽጋራን ኣደንዘዝቲ ድራግን ዝተረኽቡ፣ ከምኡ እውን ምስ ጥሕሰት ትራፊካዊ ሕግታት ብዝተኣሳሰሩ ጉዳያት ተኸሲሶም ዝተቐየዱ ሓያሎ ሰባት ምህላዎም ተፈሊጡ ኣሎ። ፖሊስ ካዛብላንካ ነጋዶ ዕጸ ፋርስ ይቕይድ። ፖሊስ ካዛብላንካ ሞሮኮ ኣብ ንግዲ ዕጸ ፋርስ ተዋፊሮም ንዝጸንሑ ክልተ መንእሰያት ኣብ ቀይዲ ከም ዘእተወ ኣፍሊጡ። እቶም ኣስማቶም ዘይተጠቕሱ ኣብ ክሊ ዕድመ 20ታትን 30ታትን ዝርከቡ ጥርጡራት ናብ ካዛብላንካ ኣብ ዘእቱ መፈተሺ ነቑጣ ከም ዝተታሕዙ ዝሓበረ ዳይሬክተር ጀነራል ሃገራዊ ጸጥታ፣ ድሕሪ ዝተገብረሎም ተፍቲሽ ሳይክሮቶፒክ ዝተባህለ 4260 ከኒናታት ዕጸ ፋርስ ምሒዞም ምጽንሖም ገሊጹ። ጥርጡራት ምስ ንግዲ ዕጸ ፋርስ ዝተኣሳሰር ካልእ ገበናዊ ፍጻሜታት ዘለዎምን ዘይብሎምን ምዃኖም ንምርግጋጽ ብጥብቂ ይምርመሩ ከም ዘለዉ ድማ እቲ ዝተዋህበ ሓበሬታ የነጽር። ንግዲ ዕጸ ፋርስ ኣብታ ሃገር ብተደጋጋሚ ዝኽሰት ምዃኑ ዝሓበረ በዓል ስልጣን ሃገራዊ ድሕነት፣ ዝሓለፈ ዓመት ካብ ኤውሮጳ ናብ ሞሮኮ ንምእታው ዝተፈተነ 1,407,451 ሳይክሮቶፒክ ዝዓይነቱ ኣደንዛዚ ከኒናታት ኣብ ትሕቲ ቁጽጽር ክውዕል እንከሎ፣ ብጉልባብ ናይ ንግዲ ኣቑሑት 16 ኪሎ ግራም ኮኬይን ናብ ሞሮኮ ከእቱ ዝፈተነ ዘይሕጋዊ ነጋዳይ ኣብ ወደብ ታንጌር መድ ክተሓዝ ምኽኣሉ ወሲኹ ረዲኡ። ኣብ መወዳእታ እቲ ዳይሬክተር ጀነራል ሃገራዊ ድሕነት ኣብ ወርሒ ሰነ ዓመት 2019 652.5 ግራም ኮኬይን፣ 1076 ሳይኮትሮፒክ ከኒናታትን 4200 ኪሎ ግራም ካናቢስ ኣብ ቅድሚ ዝምልከቶም ሓለፍቲ ምምሕዳር እቲ ከባብን ኣባላት ሃገራዊ ድሕነትን ኣብ ደቡባዊ ኣውራጃ ኣጋዲር ክቃጸል ምኽኣሉ መርኣያ ናይቲ ኣንጻር ገበናት ዕጸ ፋርስ ዝካየድ ሓያል ጻዕሪ ምዃኑ ሓቢሩ። ናይ መወዳእታ ዜና። ጎፍ ንዝበልዎ ሰባት ብኻራ ዝቐተለን ዘቑሰለን ይተሓዝ። ከተማ በርሚንግሃም ካብ ቦታ ናብ ቦታ እናተንቀሳቐሰ ጎፍ ንዝበልዎ ሰባት ካራ ገይሩ ንሓደ ብምቕታል ንሸውዓተ ድማ ብምውጋእ ዝተኸሰሰ ወዲ 27 ዓመት መንእሰይ ኣብ ትሕቲ ቁጽጽር ፖሊስ ብምእታዉ ማዕከናት ዜና ዓዲ እንግሊዝ ገሊጸን። እቲ ኣብ ተቐማጦ እታ ከተማ ራዕዲ ዝፈጠረ መጥቃዕቲ ለይቲ ኣብ እዋን ከውታ እሞ ጽዑቕ ምንቅስቓሳት ናይ ህዝቢ ኣብ ዝረኣየሎም ኣርባዕተ ከባቢታት እዩ ተፈጺሙ። እቲ መጥቃዕቲ ብቐንዱ ኣብ ሕምብርቲ እታ ከተማን ብሃውርን ከም ዝተፈጸመ ዝገለጸ እቲ ዜና፣ መንቀሊ እቲ ገበን ዓሌታዊ ጽልኢ ዘይምዃኑ እኳ እንተኣመተ፣ ምኽንያቱ ኣይነጸረን። ስቲቭ ግራሃም ዝስሙ ኣዛዚ ፖሊስ ከተማ በርሚንግሃም ብወገኑ፣ ነቶም ጉዳያት ርኢኻ እቲ መጥቃዕቲ ሰባት ብምልላይን ብደይ መደይን ኣይኮነን ተኻይዱ ኢሉ ብዛዕባ እቲ ኩነታት ከረድእ ከሎ፣ ከምኡ ስለ ዝኾነ እቲ ጉዳይ ከም ጃምላዊ መጥቃዕቲ እዩ ተታሒዙን ዝረአን ዘሎ ኢሉ። ከተማ በርሚንግሃም ሓንቲ ካብተን ዝተፈላለዩ መበቆል ዘለዎም ዓሌታት ሰባት ዝነብርወን ከተማ ዓዲ እንግሊዝ ሓንቲ ኮይና፣ ልዕሊ ሚልዮን ህዝቢ ዝቕመጣን ናይ ቀረባ ታሪኽ ጉጅላዊ ጎንጽታት ዘለዋን ምዃና ይፍለጥ። ዝኸበርኩም ተኸታተልትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ሰሰናዩ። ድሌትን ክውንነትን በበይኖም እዮም። ነዚ ሓቂ እዚ ዘይግንዘቡ ስምዒታውያን ሰባት ከኣ ግዳይ ዘይጭበጥ ድሌታቶም ክኾኑ ይረኣዩ። ተስፊት ገብረሚካኤል ኣብ መደብ ምክልኻል ገበን ብስምዒት ዘይኮነስ ብርድኢት ክንምራሕ ከም ዘለና ዝመክር ጽሑፍ ኣዳልዩ ኣሎ። ናብ ኣቕራቢኡ ሙሴ ኪዳነ። ብስምዒት ዘይኮነስ ብርድኢት ምምራሕ። ኣብ ዝኣተዎ ዓውደ ስራሕ ተዓዊቱ ክወጽእ ዘይደሊ ሰብ የለን። ኮታ ንእሽቶ ይኹን ዓቢ፣ ኩሉ ሰብ ኣብ ህይወቱ ለውጢ ክፈጥር ይደሊ እዩ። ካብታ ትማሊ ዝነበራ ስጉሚ ትኹን እመት ፍሑኽ ብምባል፣ ሎሚ ገለ መቐረት ክውስኸላ፣ ካብ ሎሚ ድማ ጽባሕ ክትሕሸሉ ይደሊ። ዝኾነ ሰብ ክልወጥ ኣለኒ ኢሉ ስለ ዝሓሰበ ግን፣ ብሰናይ ትምኒት ጥራይ ብሓደ ለይቲ ኣብ ህይወቱን ናብርኡን ዓበይቲ ለውጥታት ከመዝግብ ዝኽእል ኣይኮነን። ለውጢ ብመጀመርያ ብባህሪ እዩ ዝጅምር። ንኽትልወጥ እምበኣር፣ ፈለማ ናይ ባህሪ ለውጢ የድልየካ። ለውጢ ዘገምታዊ እዩ። ሓያል ጥበብን መስዋእትነትን ድማ ይጠልብ። ንኣብነት፣ ሕማቕን ኣሉታውን ባህሪኻ መሰረት ውድቀትን ውርደትን ኮይኑ ክስምዓካን ክትልውጦ ከም ዘለካን ክስወጠካ እንተጀሚሩ፣ ኣብ ቀዳማይ ስጉሚ ናይ ለውጢ ኣለኻ ማለት እዩ። እቲ ዝተርፍ ድማ ተግባራዊ ስጉምቲ ምውሳድ እዩ። ወዲ ሰብ ንባህርያውን ሰብ ሰርሖን ሽግራት ፊት ንፊት ኣትኪሉ ብምግጣም እዩ ዓወት ክጓናጸፍ ዝኽእል። ኩሉ ሰብ ግን ሓደ እዩ ማለት ኣይኮነን። ገለ ሰነፋት ሰባት ኣብ ህይወት ዝኽሰት ሽግርን ጸበባን ግዝያውን ሓላፍን ምዃኑ ዘንጊዖም ኣሉታዊ ሜላ ኣፈታትሓ ሽግራት ዝኽተሉ ኣለዉ። ሽግር ክፍትንን ከትብዕን እምበር፣ ሽግር ንባዕሉ ስልጣን ወኒኑ ንሰባት ከጥፍእን ክቐትልን ከም ዘይመጽእ ይዝንግዑ። ፈተና ክንዲ ዝበርትዐ ይበርትዕ፣ ክንዲ ዝወሰደ ግዜ ይውሰድ፣ ጥበብ ወይ ብልሓት ናይቲ ዝፍተን ዘሎ ሰብ ይውስኖ ደኣ እምበር ምብላዩ ኣይተርፎን እዩ። ስእነት ንበይኑ ርእሱ ዝኸኣለ ሽግር ኣይኮነን። ኣብ ስእነት ዝህልወና ኣጠማምታን ናይ ኣፈታትሕኡ ሜላን ግን ሽግር ከም ዝኸውን ይገብሮ። ስእነትን ርኽበትን ካብ ምፍጣር እዛ ምድሪ ኣትሒዞም ዝነበሩን ዝቕጽሉ ዘለዉን ማሕበራዊ ተርእዮታት እዮም። እወታዊ ኣተሓሳስባ ዝኽተልን ኣብ ስእነት ዘለዎ ኣመለኻኽታ ቅኑዕ ዝኾነ ሰብ፣ መፍትሒ ቁጠባዊ ጸገም ስራሕ ምዃኑ ኣሚኑ፣ ለይቲ ምስ መዓልቲ ኣብ ስራሕ ተጸሚዱ ሽግራቱ ክፈትሕ ሕርድግ ይብል። ኣብ ዝተናውሐ ግዜ ሸቶኡ ከም ዝወቅዕ ድማ ይኣምን። ብስምዒት ዘይኮነስ ብርድኢት ከኣ ይምራሕ። ገለ ሰባት ድማ ብኣንጻሩ ኣብ ሽግርን ፈተናን ዘለዎም ኣመለኻኽታ ኣሉታዊ እዩ። ፈተና ከንበርክኾም እምበር ከብልሖም ከም ዝኽእል ኣይሓስቡን። ካብቲ ዝገጠሞም ሽግርን ፈተናን ንምውጻእ ዝኽተልዎ ሜላ ኣሉታዊ ይኸውን እሞ፣ መመሊሶም ኣብ ታኼላ ሽግር ክሰጥሙ ይረኣዩ። ኣብ መወዳእታ ድማ ዕድለዩ ብምባል ከማርሩ ይውዕሉን ይሓድሩን። ሕመቕ ዝተመሓዘዎ ሰብ ሽግር ኣብ ዝገጥሞ እዋን ኣብ ክንዲ ትብዕ ኢሉ መፍትሒ ሽግራቱ ከናዲ ዝፍትን፣ ኣብ ምሽግራጉር ኣብያተ መስተ ተሓቢኡ ኣልኮላዊ መስተ ብምልሓፍ ካብ ሽግራቱ ክሕባእ ይህቅን። ብቁጠባን ሞራልን ምስ ተዳኸመ ድማ ካልእ መፍትሒታት ሃሰው ይብል። ከምዚ ዓይነት ሰብ ድማ ብርድኢት ዘይኮነስ ብስምዒት ዝምራሕ እዩ። ሰሪሕካ ኣይሓልፍን እዩ፣ ሰሪቕካ እምበር ዝብል ኣመለኻኽታ ዘለዎም ሰባት ግዳይ ግጉይ ስምዒቶም ብምዃን ኣብ ስርቂ፣ ምትላልን ካልኦት ገበናዊ ተግባራትን ይዋፈሩ። ገለ ጓሓላሉ ድማ ሰረቕቲ ሰሪቖም ዘዘምጽኡሎም ንብረት ብሕሱር ዋጋ ብምዕዳግ ብዝተዓጻጸፈ ዋጋ ሸይጦም ረብሓታቶም የኻዕብቱ። ይኹን እምበር፣ ሳዕቤን ገበናዊ ተግባራቶም ኣዳዕዲዖም ስለ ዝፈልጡ፣ ነታ ብመቑሕ ሕጊ ዝሕየሩላ መዓልቲ ብምምዕዳው ሸለብ ገለብ እናበሉ ይነብሩ። ኣብ መወዳእታ ከኣ እታ ዘይተርፍ ናይ ቀይዲ መዓልቲ ውዒላ ሓዲራ ትመጽእ እሞ፣ ኣብ ቅድሚ ሕጊ ካብ ብሕፍረት ተጎልቢቦም ይቐርቡ። ሰሪሖም ህይወቶም ክቕይርሉ ዝግብኦም ዕድመ ድማ ኣብ ማእሰርቲ ብኸንቱ የባኽኑ። ስለዚ ህይወትና ብስምዒት ዘይኮነስ ብርድኢት ክንመርሓ ይግባእ። ምኽንያቱ ርድኢት ነጸብራቕ ውንነት ስለ ዝኾነ። ዝቕጽል ትሕዝቶና ካባኹም ንዝለኣኹልና ሕቶታት ንዝምልከቶም ሰብ ሞያ ኣዘራሪብና መልሲ እነቕርበሉ መልሲ ንሕቶታት ሰማዕቲ እዩ ክኸውን። ኣብዚ ናይ ሎሚ መደብ ተዳልዩ ዘሎ ትሕዝቶ ኤርምያስ ኣስፍሃ ከቕርበልና እዩ። ዝኸበርኩም ሰማዕቲ ድምፂ ፖሊስ ኤርትራ፣ ካባኹም ካብ ሰማዕትና መብርሂ ዝደልዩ ዝተፈላለዩ ሕቶታት ይለኣኹልና እዮም። ንሎሚ ካብ ክልተ ተኸታተልቲ መደብና ብደብዳቤ ዝበጽሑና ሕቶታት ከነቕርብ ኢና። ትሕዝቶተን ደብዳቤታት ከም ዝስዕብ ይንበብ። ሓደ ሰብ ኣብ ቤት ፍርዲ ገበነኛ ምዃኑ ምስ ተፈርደ፣ ዳኛ ንኣኽባር ሕጊ መካበዲ፣ ንጠበቓ ድማ መፋኾሲ ምኽንያታት ክሓትዎ ንሰምዕ ኢና። ንምዃኑ ከም መካበድን መፋኾስን ዝቐርቡ ምኽንያታት እንታይ ምዃኖም ንዝምልከቶም ሓቲትኩም እንተተቕርቡልና። ጀማል መሓመድ ኣማን፣ ዓዲ ጓዕዳድ። ካልኣይቲ ደብዳቤ ድማ ከምዚ ትብል፣ እምነት ምጉዳል እንታይ ማለት እዩ? ብለቓሕ ወይ ብውዕል ዝሃብካዮ ንብረት ምስ ዘይመልሰልካ ብገበን እምነት ምጉዳል ድዩ ዝኽሰስ ወላስ እምነት ምጉዳል ዝተፈለየ ትርጉም እዩ ዘለዎ? ከተብርሁልና ክብል ዝሓተተ ድማ በረኸት ሃብተኣብ ካብ ጎዳይፍ ኣስመራ እዩ። ክቡራት ሰማዕትና፣ ነዘን ዝሰማዕኩሞን ሕቶታት መብርሂ ንኽህቡና ኣብ መሰልጠኒ ማእከል ሓይልታት ጸጥታን ፖሊስን ደቀምሓረ መምህር ሕጊ ሌተናል ኮሎኔል ሓድሽ ስዩም ተወኪስናዮም ዝሃቡና መብርሂ ቀጺልና ነቕርበልኩም። ካብ ሰማዕትና ንዝመጻና ሕቶታት መልሲ ንኽትህቡ ፍቓደኛ ብምዃንኩም ብስም ሰማዕቲ ድምፂ ፖሊስ ኤርትራ ፈለማ የመስግን። መብርሂ ክትህቡና። ሕራይ፣ ኣቐዲመ፣ ንስኻትኩም ዕድመ ስለ ዝገበርኩምለይ ከመስግን እፈቱ። ትሕዝቶ ናይዞም መፋኸሲ መካበዲ ምኽንያታት ገበናዊ መቕጻዕቲ እንታይ ይመስል? ብመጀመርያ እምበኣር ሓፈሻዊ መፋኸሲ ምኽንያታት ኣብ ዓንቀጽ 79 ገበናዊ ሕጊ ዘለዉ ትሕዝቶኦም ምፍላጥ ኣገዳሲ ስለ ዝኾነ ብኸምዚ ዝስዕብ ክግለጽ ይከኣል። ዓንቀጽ 79 ሀ፣ ገበነኛ በዓል ጽቡቕ ባህሪ ኮይኑ ነቲ ገበን ደይመደይ ኢሉ ንምፍጻም ከይሓሰበ፣ ማለት ብጉድለት ኣስተውዕሎ፣ ብዘይ ምፍላጥ፣ ብዘይ ምርዳእ፣ ወይ ከኣ ብስለት ድንቁርና፣ ወይ ከኣ ብግርህነትን ብድንገትን በጋጣምን ዝፈጸሞ ገበናዊ ተግባር ምስ ዝኸውን፣ እዚ ከም ሓደ መፋኸሲ መቕጻዕቲ ኮይኑ ምስ ዝርከብ፣ እቲ ገበነኛ ብዓንቀጽ 79፣ ዓንቀጽ 184 መቕጻዕቱ ክፋኸሰሉ ይኽእል እዩ። ካልኣይ፣ ዓንቀጽ 79 ለ ድማ ገበነኛ ነቲ ገበን ዝፈጸሞ ክብሪ ደሪኽዎን ካብ ረብሓ ነጻ ኮይኑን ካብ ሃይማኖታዊ፣ ሞራላዊ፣ ሲቪካዊ ድርኪት ተበጊሱ ዝፈጸሞ ምስ ዝኸውን እዩ። እዚ እቲ ካልኣይ ረቑሒ እዩ። ሳልሳይ፣ ብዓንቀጽ 79 ሀ ገበነኛ ነቲ ገበን ብሰሪ ክቱር ንዋታዊ ወይ ሞራላዊ ጸቕጢ ወይ ከኣ ኣብ ትሕቲ ከቢድ ሓደጋ ወይ ምኽኑይ ፍርሒ ወይ ከኣ ገበነኛ ጽግዕተኛ ምስ ዝኸውን እሞ ኣብ ትሕቲ ጽልዋ ናይ ኣጸጋዒኡ ኮይኑ ዝፈጸሞ ገበን ምስ ዝኸውን ድማ፣ እዚ እውን ከም ሳልሳይ ረቋሒ መፋኾሲ እዩ። ራብዓይ፣ ኣብ ዓንቀጽ 79 መ ዘሎ ገበነኛ ብባህሪ ብዱል፣ ብባህሪ ግዳይ ማለት እዩ፣ ኣብ ከቢድ ፈተነ ምስ ዝወደቐ፣ ነቲ ገበን ዝፈጸመ ምስ ዝኸውን፣ ወይ ከኣ ብሰንኪ ዕቱብ ፈተነ ወይ ዘይምኽኑይ ጸርፊ ገበነኛ ናብ ክቱር ሕርቃን፣ ስቓይ ወይ ጽልኢ ብምውዳቕ ዝፈጸሞ ገበን ምስ ዝኸውን፣ ወይ ከኣ ገበነኛ ኣብ ግዜ ፍጻሜ ገበን ኣብ ምኽኑይ ኩነታት ጎነጻዊ ስምዒት ወይ ስነ ኣእምሮኣዊ ጸቕጢ ነይርዎ ምስ ዝኸውን፣ እዚ ከኣ እቲ ራብዓይ ማለት እዩ። ቀጺሉ ዘሎ ኣብ ዓንቀጽ 79 መ ዘሎ እዩ። ገበነኛ ድሕሪ ፍጻሜ ገበን ንብዱል ንግዳይ ዕቱብ ረድኤት ብምግባር፣ ብገበኑ ፈሊጡን ተኣሚኑን ንነብሱ ናብ ዝምልከቶም ኣካላት ብምቕራብ ወይ ከኣ ብዝተኻእለ መጠን ነቲ ዝወረደ ጉድኣት ብምጽጋን ብምኽሓስ ክቱር ልባዊ ጣዕሳ ምስ ዘርኢ፣ እዚ እውን ብሓምሻይ ደረጃ ከም መፋኾሲ መቕጻዕቲ ኮይኑ ኣብ ገበናዊ ዓንቀጽ 79 ተገሊጹ ይርከብ። ኣብነታት፣ ኣቶ ጉደይን ወይዘሮ ኣልማዝን ሰብ ሓዳር እዮም። ኣቶ ሓድጉ ጎረቤት ኣቶ በርሀ ዝኾነ፣ ካብ ገዝኡ ወጺኡ ናብ ስርሑ እናኸደ ከሎ፣ ናይ ኣቶ በርሀ ዝኾነት ከልቢ ኣብ ጎደና ጽርግያ ብመኪና ተገጭያ፣ ኣይጥዕቲ ኣይምውቲ ክትሰቓየ ምስ ረኣያ፣ ካብ ትሳቐ ኢሉ ኣቶ ሓድጉ ነታ ከልቢ ቀተላ። ኣብዚ ፍጻሜ እዚ ኣቶ ሓድጉ ብገበናዊ ሕጊ ዓንቀጽ 653 ኣብ ልዕሊ ናይ ሰብ ንብረት ጉድኣት ምስዓብ ብዝብል ተኸሲሱ ገበነኛ እንተተባህለ እኳ፣ ንክቡር ሞራላዊ ዕላማ ዝፈጸሞ ገበን ስለ ዝኾነ፣ ተግባሩ መፋኾሲ ምኽንያት ስለ ዘለዎ፣ መቕጻዕቱ ብዓንቀጽ 79 184 መሰረት ክፋኾሰሉ ይኽእል። ኣብ ስራሕ ውዒሉ ናብ ገዝኡ ምስ ተመልሰ፣ ኣቶ ተንኮሉ ዝተባህለ ዓርኩ ኣብ ዓራቱ ኣብ መደቀሲኡ ምስ በዓልቲ ቤቱ ናይ ዝሙት ተግባር ክፍጽም ጸኒሕዎ። ኣቶ ሓጎስ በዚ ተናዲዱ ንተንኮሉ ብጥይት ቀተሎ። ዋላ እኳ ኣቶ ሓጎስ ብቕትለት ሰብ ብገበን እንተተኸሰ፣ ብዝበጽሖ ሕማቕ ተግባር ሓሪቑን ደሙን ፈሊሑን ኣካላቱ ምቁጽጻር ስኢኑ ዝፈጸሞ ተግባር ስለ ዝኾነ፣ ተግባሩ መፋኾሲ ምኽንያት ስለ ዘለዎ፣ ብገበናዊ ሕጊ ዓንቀጽ 79 184 ክፋኾሰሉ ይኽእል። ትሕዝቶ ዓንቀጽ 79 ምኽንያታት መቕጻዕቲ ኣብ ዓንቀጽ 82 ገበናዊ ሕጊ ዘለዉ ተፈጻምነት ዝህልዎም ኣብ ዝተደራረቡን ዝተደጋገሙን ፍጻሜ ገበናት እዩ። ብኻሊእ ኣገላልጻ፣ ዝተደራረቡን ዝተደጋገሙን ገበናት ዝፍጽም ገበነኛ ሓደገኛ ስለ ዝኾነ፣ መቕጻዕቱ ብመንገዲ ዓንቀጽ 82 ዓናቅጽ 189 ዳሽ 193 መሰረት ይኸብድ ወይ ይኸርር። ኣብነታት ንመልከት። ቀዳማይ ኣብነት፣ ኣቶ ሃይለ ናይ ኣቶ መሓሪ መኪና ሰሪቑ እናዘወረ ክኸይድ ከሎ፣ ፍጥነት ስለ ዝነበሮ ንወይዘሮ ኣልማዝ ገጭዩ ይቐትላ። ኣብዚ ኣብነት እዚ ኣቶ ሃይለ ክልተ ገበናት ተደራርቡ ፈጺሙ ኣሎ። ሓደ ናይ መኪና ስርቂ ብገበናዊ ሕጊ ዓንቀጽ 630፣ ካልኣይ ከኣ ብሸለልትነት ሰብ መቕተል ብዓንቀጽ 526 ገበናዊ ሕጊ። በዚኦም ተኸሲሱ ብዓንቀጽ 82 ዓንቀጽ 188 ዳሽ 193 መቕጻዕቱ ይኸርር ወይ ይኸብድ። ኣብዚ ደጋጋሚ ወይ ዘይእረም ገበነኛ ሬሲዲቪስት ዝበሃል እዩ። ማለት ሓደ ሰብ ቀደም ኢሉ ብዝፈጸሞ ገበን መቕጻዕቲ ተወሲኑሉ ከብቅዕ፣ ነቲ መቕጻዕቲ ብምሉእ ወይ ብኽፋል ምስ ፈጸመ፣ ወይ ከኣ ብመቕጻዕቱ ብገበናዊ ሕጊ ዓንቀጽ 239 ብምሕረት፣ ወይ ከኣ ብኣዋጅ ምሕረት ብገበናዊ ሕጊ ዓንቀጽ 204 ተማሒሩ ከብቅዕ፣ ካብ ዝተመሓረሉ እዋን ጀሚሩ ኣብ ውሽጢ 5 ዓመታት ካልእ ገበን ኣብ ውሽጢ ሃገርን ወይ ኣብ ወጻእን ምስ ዝፍጽም ደጋጋሚ ገበነኛ ይበሃል። እምበኣርከስ ደጋጋሚ ገበነኛ ሓደገኛ እዩ ተባሂሉ ስለ ዝግመት፣ ምኽንያቱ ድማ ምስ ካልእ ዘይተቐጽዐ ሰብ ከተነጻጽሮ ከለኻ ምስቲ ሕጊ ዝፋለጥን ክእረም ዘይክእል ብምዃኑን፣ ብመሰረት ገበናዊ ሕጊ ዓንቀጽ 193 128 መሰረት ከቢድ ስጉምቲ ክውሰዱ። ሕራይ ናብታ ካልኣይቲ ሕቶ ክንከይድ፣ እምነት ምጉዳል፣ ጥልመት ወይ ክሕደት ዝብላ ቃላት ኣዝየን ተሓዋዊሰን እየን ዝረኣያ። ብመሰረት ሰማዒና ዝለኣኾ ደብዳቤ ማለት እዩ። እንታይ ዝብል ዘሎ እዚ ሰማዒና? ብለቓሕ ወይ ብውዕል ዝሃብካዮ ንብረት ምስ ዘይመልሰልካ ብገበን እምነት ምጉዳል ድዩ ዝኽሰስ ወላ እምነት ምጉዳል ዝተፈልየ ትርጉም እዩ ዘለዎ እዩ ዝብል ዘሎ። ብዛዕባ እዚ ከተብራህርህ። እምነት ምጉዳል ክበሃል ከሎ ሓደ ሰብ ናይ ውልቀ ሰብ ይኹን ናይ መንግስቲ ይኹን ናይ ማሕበር ይኹን ናይ ትካል ይኹን ዝኾነ ኣቕሓ፣ ንብረት፣ ገንዘብ ብሓደራ ንክዕቅብ ተረኪቡ እንከብቅዕ፣ ኣብቲ ዝድለየሉ መዓልቲ ነቲ ገንዘብ ንገዛእ ርእሱ ንኸህብትም ወይ ንሳልሳይ ወገን ንኽጠቅም ኮነ ኢሉ ደይ መደይ ኢሉ ኣብ ውልቃዊ ረብሓኡ ምስ ዘውዓሎ እምነት ምጉዳል ከም ዝፈጸመ ተቖጺሩ ብገበናዊ ሕጊ ዓንቀጽ 641 ክሳብ 5 ዓመት ይቕጻዕ። ብገበናዊ ሕጊ ዓንቀጽ 642 ድማ ዝተኻበደ እምነት ምጉዳል ድማ መብዝሕትኡ እዋን ኣብ ሓላፍነት ዘለዉ ሰባት ማለት እዩ። ከም ጠበቓ፣ ከም ዳኛ፣ ከም ኣዘዝቲ ናይ ሰራዊት፣ ከም ኣመሓደርቲ፣ ከም ናይ ንግዲ ትካላት ሓለፍቲ፣ ከም ናይ ባንኪ ሰራሕተኛታት፣ ከም ወኪላት ዝኣመሳሰሉ ሰባት ዝተዋህቦም ንብረትን ገንዘብን ምስ ዘባኽኑ ብገበናዊ 642 ክሳብ 10 ዓመት ክቕፅዑ ይኽእሉ እዩ። ብቐንዱ እምበኣር እመት ጎደል ካብ ናይ ልቓሕ ገንዘብ ብምንታይ እዩ ዝፍለ እንተኢልና፣ ብመጀመርያ ደረጃ ልቓሕ እንታይ ማለት እዩ? ስለምንታይ እዩ ገበን ዘይከውን ዝብል ሕቶ እንድሕር ተላዒሉ፣ ኣለቃሕን ተለቃሕን ክልቲኦም ገንዘብ ክለቃሑ ከሉ ፈትዮምን ፈቒዶምን እዮም። ብኻሊእ ኣገላልፃ፣ እቲ ዘለቅሕ ሰብ ከለቅሕ ከሎ ዘገደዶ ሰብ የለን። ፈትዩን ፈቒዱን ነቲ ተለቃሒ ሂብዎ። ስለዚ ኣብ ስምምዕ፣ ኣብ ውዕል ዝገበርዎ፣ ብፍቶት ዝገበርዎ፣ ብወለንታ ዝገበርዎ ስለ ዝኾነ፣ ኣብዚ ገበናዊ ተባህሪ የብሉን። ምኽንያቱ እዚ ብፍቶት ዝተፈጸመ ጉዳይ ንሕብረተሰብ፣ ንሃገር፣ ንመንግስቲ ዝጎድእ ኣይኮነን። ገበን ክበሃል ከሎ ብዙሕ ግዜ ንሕብረተሰብ፣ ንመንግስቲ ዝጎድእ እዩ። ስለዚ ሓደ ሰብ ገንዘብ እንድሕር ኣለቂሑ ናይ ውልቁ ጉዳይ ንዕኡ ዝምልከት ስለ ዝኾነ፣ ገንዘብ ዘለቅሖ ሰብ እንድሕር ሃልዩ ናብ መደበር ፖሊስ ቀሪቡ ክስ እንተመልከተ ፖሊስ ክቕበሎ ኣይክእልን እዩ። ምኽንያቱ እዚ ሲቪላዊ ሕጊ ስለ ዝኾነ፣ ብስምምዕ ብፍቓድ ዝተፈጸመ ስለ ዝኾነ፣ ንሕብረተሰብን ሃገርን ስለ ዘይጎድእ፣ ብዙሕ ግዜ ኣብቲ ገበናዊ ሕግና ንእምነት ምጉዳል ሓደ ሓደ ግዜ ብተራ ናይ ትግርኛ ኣቀላላ ከም ክሕደት፣ ከም ጥልመት ይቆጽርዎ። ክሕደት፣ ጥልመት ዝብል ቃላት ኣብ ገበናዊ ሕግና የለን። እምነት ምጉዳል ማለት ብሓደራ ዝተዋህበካ ንብረት፣ ገንዘብ፣ ነብስኻ ንኸተህብትም፣ ንሳልሳይ ወገን ከተህብትም ብምሕሳብ ኣብ ውልቃዊ ረብሓኻ ምስ ተውዕሎ እዩ። ካሊእ ናይ ማሕበር ናይ መንግስቲ ይኹን ብሓላፍነት ተረኪብካ፣ ንኣብነት ዓቃቢ መኻዝኑ እኽሊ ኣሎ። እዚኣቶም ሓላፍነት ተዋሂቦም ኣሎ። ነቲ ሓላፍነት ተዋህቦም ንብረት ብግቡእ እንተዘይዓቂቦም፣ ካብቲ ሒዞ ሓላፍነት ተዋህቦም ገለ እንተጉዲሎም እምነት ምጉዳል እዩ ዝኾን። ስለዚ እምነት ምጉዳል ክበሃል ከሎ ብዓብዩ ብሕብረተሰብ ዝተነጽገ ወይ ከዓ ዝተኾነነ ተግባር ስለ ዝኾነ፣ ካብ ልቓሕ ፍልይ ዝበለ ስለ ዝኾነ፣ ኣብ ሕብረተሰብን ሃገርን ድማ ሰላምን ጸጥታን ክዘርግ ስለ ዝኽእል፣ እምነት ምጉዳል ከም ገበን ተቖጺሩ ኣብ ገበናዊ ሕጊ ከም ዘቕጽዕ ኮይኑ ተሓንጺጹን ተቐሪጹን ኣሎ። እሞ የቐንየልና። መደብና ናብ ምዝዛም ገጽ እዩ። ኣብ በበይኑ እዋናት ፖለቲከኛታት፣ ደረስቲ፣ መራሕቲ ኲናት ወዘተ ዝኣመሰሉ ጸለውቲ ሰባት ንማሕበራዊ ህይወት ደቂ ሰባት ዘገድሱ ጥቕስታት ክጠቕሱ ሰሚዕና ወይ ኣብ ጽሑፍ ኣንቢብና ንኸውን ኢና። እዞም ዝስዕቡ ጥቕስታት ከኣ ገለ ካብኦም እዮም። ጆባ ንብለኩም። መቕጻዕቲ ገበናት ንምእላይን ገበነኛታት ንምድህሳስን ዝውሰድ ስጉምቲ ደኣ እምበር ሕነ ንምፍዳይ ኣይኮነን። ኤልሳቤጥ ፍረይ። ገበናት ንምጥፋእ እቲ ዝቐለለ መንገዲ ንሕጊ ምእዙዝ ምዃንን ነቶም ሕጊ ዘየኽብሩ ምቕጻዕን እዩ። ራሽ ሊምባፍ። ካብ ደድሕሪ ገበናት ምጉያይ ጠንቅታቱ ንምእላይ ዓቲብካ ምዕያይ። ራልፍ ዋልዶ ኢመርሰን። ሕብረተሰብ ባዕሉ ብዝፈጥሮ ነቓዕ ገበናት ይጋብዝ። ገበነኛታት ከኣ ዕድሚኦም ኣኽቢሮም ይርከቡ። ቪክራንት ፓርሳይ። ብውህደት ሓለዋና እንተ ደኣ ኣጽኒዕና፣ ገበነኛታት ከም ድላዮም ዘዕንድርሉ ገነት ኣይክረኽቡን እዮም። ኣንዲ ዩ። ንመደብና ዝምልከት ሕቶን ርእይቶን ወይ ድማ ሓበሬታ እንተ ደኣ ኣለኩም፣ በቲ ልሙድ ኣድራሻና ናብ ድምፂ ፖሊስ ቁጽሪ ቴሌፎን 11 13 29 ወይ እውን ብነጻ መስመር ሞባይል 113 ከምኡ እውን ብሳጹን ፖስታ 12 23 ብምልኣኽ ምሉእ ኣገልግሎት ክትረኽቡ ትኽእሉ ኢኹም። ዝተመደበልና ግዜ ኣኺሉ ኣሎ። መደባት ኣብ ምቕራብን ምድላውን ምሳኹም ዝጸናሕና ካፒተን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሙሴ ኪዳነ፣ ሽሻይ ተመልሶ፣ ብወገን ቴክኒክ ድማ ኣቤል ኣብርሃም ኢና። ዝመጽእ ሰሙን ብኻልእ ትሕዝቶ ኣብ ተመሳሳሊ ሰዓት ክሳብ እንራኸብ ብሩኽ ቅነ። ትምኒትን ከይሰልክዮ ህያብ ዓማ ምልክቱ ሰላም ክሰፍን ኣብ ዜጋታቱ ዋሕስ ሃገር ህዝቢ ተቐኒቱ ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ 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 ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ ፖሊስ ፖሊስ። ንስለ ምክትታልኩም ኣዚና ኢና ነመስግን ክቡራትን ክቡራንን። ሰዓትና ኣኺሉ ኣሎ። ደሓን ወዓሉ። ዓወት ንሓፋሽ።